እቲ ናይ ቢዝነስ ሓሳባትካ ጽቡቕ ሓሳባት ድዩ ወይስ ሕማቕ ሓሳባት? ብመጀመርያ ሰላምታይ ብምቕዳም እቲ ናይ ቢዝነስ ሓሳባት ደለካ ጽቡቕ ሓሳባት ድዩ ወይስ ሕማቕ ሓሳባት? እዚ ናይ ቢዝነስ ሓሳባት ሕጂ ኣብ ርእስኻ ሜቢ ወርሒ ገይሩ ክኸውን ይኽእል፣ ሽዱሽተ ወርሒ፣ ዓመት፣ ካብኡን ላዕሉ እውን ገይሩ ክኸውን ይኽእል እዩ። ሕጂ ኩሉ ግዜ እንታልካ ትሓስብ እዛ ናይ ቢዝነስ ሓሳባት ትመፀኒ ደላሲ ጽቡቕቲ ዶ ትኸውን ሕማቕ ዶ ክትኸውን ክጅምራ ዶ ኣይጅምራን ዶ እንዳበልካ ክሳብ ሕጂ ፀኒሕካ ክትከውን ትኽእል ኢኻ። ኩለን እዘን ኣብ ዓለምና ዘለዋ ሕጂ ቢዝነስስ ማለት እዩ ኩላተን ዚኣተን ኣብ ሓሳብን ጀሚረን መጀመርያ። እንድሕዳኣኒ ንድሕሪት ክወስደካ ተኾይነ ንኣብነት ንበሎ 1996 ቅድሚ ጎግል ምጅማራ እንድሕዳኣ መፅያ ኣነ ኢለካ ጎግል ክጅምር ደልየ ኣለኹ ወይ ድማ ከምቲ ጎግል ትሰርሖ ዘላ ሕጂ ከምኡ ክጅምር ደልየ ኣለኹ ተትብለካ ነይረ እንታይ ንበልካ ነርካ? ትኽክል እዩ፣ ጀምራ ክትዕወት ኢኻ ንበልካ ነርካ። እዚ ድማ ስለምንታይ እዩ? ንሓሊፍካ ስለ ድፀናሕካ ንስኻ ንበሎ ኣብ ዘለናዮ 2020 ስለ ዘለኻ እቲ ውፅኢት ናይ ጎግል ርኢኻዮ ነርካ። ስለ ዝረኣኻይ ድማ ንድሕሪት ተመሊስካ ኣብ 1996 እዛ ሓሳባት እዚኣ እንተ ተምፃልካ ነይረ ኣነ እንታይ ንበልካኒ እዛ ሓሳባትካ እዚኣ ፅቡቕቲኣ ጀምራ ንበልካ ነርካ ንምንታይ? እቲ መፃኢ ፈሊጥካዮ ስለ ዘለኻ። ካብቲ ዝሕዝን ዜና ድማ ንድሕሪት ተመሊስና ሕጂ ክንምለስ ኣይኮናን። እንታይ ደኣኒ እቲ ዘሎ ንቕድሚት ጥራይና። እቲ ቅድሚት ድማ እንታይ ኣሎ ቅድሜና ኣይንፈልጥ ኢና። ስለዚ ዝኾነ ሓሳባት ኣብ ሓንጎልካ ክመፀካ ንከሎ ፅቡቕ እዩ ወይ ሕማቕ ኢልካ ክትጉምግሞ ከቢድ እዩ። ማንም ሰብ ድማኒ እዚ ሓሳባት ናትካ ፅቡቕቲ እያ ወይ ድማ እዛ ሓሳባት እዚኣ ሕማቕ እያ ክብለካ ኣሸጋሪ እዩ። ንምንታይ ዝኾነ ሓሳባት ምስ ተተግበረ ጥራይ እንታይ ዝግበር? ፅቡቕ ድዩ ሕማቕ ሽዑ ይድረአይ። ንስኻ እውን እቲ ሓሳብ ናትካ ጽቡቕ ድዩ ሕማቕ ድዩ ክትፈልጦ ይትኽእል ኢኻ። እንታይ ደኣኒ ኣብ ተግባር ክትተግብሮ ኣለካ። እንድሕዳ ስኢልካ ንዓመታት ትኸይድ ኣለካ ኮንካ እዛ ሓሳባት እዚኣ ናተይ ጽቡቕቲያ እንዳበልካያ ስኢልካ ትኸይድ ተሊኻ ትጋግያኻ ዘለኻ። እንታይ ደኣኒ ኣብ ተግባር ክትወርድ ኣለዋ። ድሕሪኡ እንታይ ይመፅእ? ጽቡቕቲ ድያ ሕማቕ ድያ ንኽትፈልጥ። ልክዕ ከምዚ ዝብሎ ኩሉ ግዜ ጃክማ እንታይ ይብል? ናይ ምሸት ናይ ምሸት ደቂ ሰባት እንታይ ይመፆም? ጽቡቕ ሓሳባት ይመፆም ይብል። ግን ንጎም ዝተስኡ ናብቲ ዝነበሮ ንቡር ሮቲን ናቶም ናብ ስራሕ ድዩ ናብ ካልእ ድዩ ናብኡ ይኸዱ እንታይ ይገብርዎ? ነቲ ሓሳባት ይርስዕዎ። ኩሉ ግዜ ኻ እንታይ ማለት እዩ? እቲ ሓሳባት ናትካ ይመፀካ እዩ፣ ይደጋገም እዩ። ንበሎ መዓልታዊ ክደጋገም ይኽእል ወይ ድማ ክትርኢ ከለካ ሓደ ነገር ዋይዚ ሓሳባት እዚኣ ትብል። ሓንሳብ ሓንሳብ እውን እንታይ ኣሎ? እታ ናትካ ሓሳባት ልክዕ ተሓስባ ዘለኻ ካልእ ሰብ ኣተግቢርዋ ትርኢ ሽዑ እንታይ ትብል? ዋ እዚ ሓሳባት ዳ እዚኣ ዳ ኣነ እኳ ቅድሚ ዓመት ሓሲብያ ነይረ ትብል። ስለዚ እቲ ኦም ነገር ኩሉ ኣብ ምንታይ ዘሎ? ኣብቲ ኣተጋባብራ እዩ። ማለት እቲ ሓሳባት ሒዝካ ኣብ ርእስኻ እንድሕዳ ኮፍ ኢልካ ፅቡቕ ድዩ ሕማቕ ድዩ ኣይትፈልጥን ኢኻ። እንታይ ዳ ክትገብር ኣለካ? ክጅምሮ ኣለካ። ኣብ ባይታ ድማ ክትሰርሓሉ ክትክእል ኣለካ። ምስ ሰራሕካሉ ሽዑ እንታይ ትፈልጥ? እዛ ሓሳባት እዚኣ ፅቡቕቲ ድያ፣ እዛ ሓሳባት እዚኣ ሕማቕ ድያ። ካልኣይ ድማኒ ኩሉ ግዜ እቲ ሓሳባት ድማ ኣብቲ ኣተጋባብራ ድማ ወሳኒ እዩ። ንምንታይ ገሊኡ ሎ ሰብ ከተግብሮ ንከሎ ብጌጋ እንድሕሪ ኣተግቢርዋ ማለት እዩ እንታይ ክትከውን ትኽእልቲ ሓሳብ? ሕማቕ ሓሳባት ክትከውን ትኽእል እያ። ገሊኡ ሰብ ኣሎ ግን ልክዕቲ ሓሳባት ስኻ ተሓስባ ዘለካ ወሲዱ ብፍሉይ ዓይነት ኣተገባብራ እንድሕር ገይርዋ ንሱ እንታይ ይገብር? ይዕወተላ። ስለዚ ሓንቲ ሓሳባት ኮይና ኣብ ኣተገባብራ ግን ኣብ ገሊኡ ክትፈሽል ትኽእል እያ፣ ኣብ ገሊኡ ከዓ ክትዕወት ትኽእል እያ። ስለዚ ነዚ ድኸውን መፅናዕቲ ክትገብር ክትክእል ኣለካ። መጀመርያ ቅድሚ ሙሉእ ሙሉእ ናብቲ ስራሕ ምእታውካ መፅናዕትኻ ምስ ገበርካ ሽዑኡ ኣትሊስት ቆሩብ እንታይ ክትገብር ኢኻ? ክትተኣማመን ኢኻ ወይ ድማ ዝኾነ ነገር ክረኣየካ እዩ። ቅድሚ ናፍቲ ሙሉእ ግዜኻ ሂብካ ወይ ድማ ገንዘብካ ኢንቨስትመንት ጌርካ ምእታውካ ማለት እዩ። ስለዚ እታ ቀዳመይቲ ስቴፕ ክትገብራ ዘለካ ሪሰርች፣ እሱ ድማ መፅናዕቲ ክትገብር ክትክእል ኣለካ። እዛ ሓሳባት እዚኣ ክትሰርሕ ትኽእል ድያ? ሶሪ ሕጂ እውን ሓንቲ ድዘከርክዋ ነጥብላ ክነግር ኣናውንስ እንዳበልኩ ረሲዕያ ፀኒሐ። ሕጂ ግን ምዛ ዝዛረባ ዘለኩ ሓሳባ ስለ ድመፃትለይ ንሱ ድማ ኣብዝሓለፈ ግዜ እንታይ ኢለ ነረ ናይ ስታርት ዩር ቢዝነስ ከመይ ጌርካ ቢዝነስካ ትጅምር ኮርስ ኣብዚ መወዳእታ ናይ ወርሒ 3 ክጅምር የለ ነረ። ስለዚ እቲ ኮርስ ሬድዮ ኮይኑሎ ብዛዕባኡ ክትፈልጥ እንሕደሊኻ ኣብ HABESHANEUR.com ኬድካ ኣብኡ ክትሪኦ ትኽእል ኢኻ። ናብቲ ኣርእስትና ክምለስ ንሱ ድማኒ ዝኾነ ሓሳባት እንድሕርለካ ኮይኑ ኣብ ርእስኻ ንዊሕ ዓመታት ድሓስካዮ እንታይ ክትገብር ኣለካ? ቁሩብ
ሓደ ስጉምቲ ክትወስድ ክትክእል ኣለካ። እዚ ስጉምቲ ድማ እንታይ እዩ? መፅናዕቲ ናይቲ ሹቕ ክትገብር ክትክእል ኣለካ። ሕጂ ንኣብነት ንስኻ ሰራሕተኛ ክትከውን ትኽእል ኢኻ። ንሕጂ ሰራሕተኛ እንዳኾንካ ንከለካ እንታይ ክትገብር ኣለካ? ጎኑ ጎኑ እቲ መፅናዕቲ ከተካየድ ክትክእል ኣለካ። ሕጂ እዚ ድማ ንምንታይ ድሕግዘካ እቲ መፅናዕቲ? ኣትሊስት እቲ ገንዘብ ተወፍሮን ከምኡ እውን እቲ ግዜ ተጥፍኦን ትዕቅብ ኣለኻ ማለት እዩ። እቲ ሪስክ ተውሕዶ ኣለኻ በታ መፅናዕቲ ዝገበርካ ማለት እዩ። ኩሉ ሓሳባት ክመፀካ ከሎ ነዊሕ ግዜ ኣይትውሰደሉ ኢኻ። እንታይ ደኣኒ ቀልጢፍካ እዚ ሓሳባት እዚ ይሰርሕ ድዩ ኣይሰርሕን ኢልካ ፈቲንካ እንታይ ክትገብሮ ኣለካ? ከተልግሶ ኣለካ። እንታይ ኩሉ ግዜ እንድሕዳ ኣብ ርእሲኻ ንመፀካ እንተኮይኑ ክርብሸካ እዩ። ድሕሪኦ ትጣዓሲ ኢኻ እውን ሓደ መዓልቲ። ንምንታይ ልክዕቲ ሓሳባት ናትካ ካልኦት ሰባት ከተግብርዋ ከለዉ ዋይ እዚ ሓሳባት እዚኣስ ኣተግቢርያ ኸ ምባል እንታይ ክትገብር ኣለካ? ስጉምቲ ወሲድካ እታ ቀዳመይቲ ስቴፕ ንሳ ድማ እታ መፅናዕቲ ናይዚ ሓሳባት እዚኣስ ትኸይድ ድያ ብትሾ ኣይትኸይድን ዚ ሓሳባት ኢልካ ስጉምቲ ውሰድ ኢኻ። ከም መጠቓለል ሕጂ ዝኾነ ሓሳባት ናይ ቢዝነስ እዚ ሓሳባት እዚ ፅቡቕ ሓሳባት እዩ፣ እዚ ድማ ሕማቕ ሓሳባት ኢልና ክንድምድም ኣይንኽእልን ኢና። ከምቲ ዝበልኩዎ እንታይ እዩ፣ ሓደ እቲ ሓሳባት ኣብ ተግባር ክውዕል ክኽእል ኣለዎ። ሽዑኢና እንታይ ንፈልጥ፣ እዚ ሓሳብ እዚ ፅቡቕ ድዩ ወይስ ሕማቕ። እታ ካልአይቲ ድማኒ ኣተገባብራ ክተተግብሮ ንከለኻ ብትኽክል ዲኻ ተተግብሮ ዘለኻ ወይስ ብጌጋ ተተግብሮ ኣለኻ። ንምንታይ ኣብዚአን እውን ይፈላለዩ። ብትኽክል ዘተግበሮ ሰብ ነታ ሓሳባት እቲኣ ክጥቀመላ ኽእል እዩ፣ ወይ ድማ እታ ሓሳባት እቲኣ ብጌጋ ኣተገባብራ ንድሕር ኣተግቢርዎ ኣብቲ ሹቕ ድማ ክወድቕ ይኽእል እዩ። ስለዚ እቲ ሓሳብ ብባዕላ ፅቡቕቲ ድያ ሕማቅ እያ ክንብል ኣይንኽእልና ክሳብ ኣብ ተግባር ዘይወዓለት። ኣብ መወዳእታ እንድሕዳ ሓድሽ ኮይንካ ነዛ ቻነል ሳብስክራይብ ግበር፣ ቤል ኖቲፊኬሽን ዝኾነ ሓድሽ ቪድዮ ከውርድ ከለኹ ሓበሬታ ክመፀካ። ኣብ መወዳእትኡ ብካልእ ቪድዮታት ክሳብ ንራኸብ ሰላም ቅነ።